ሓደ ግሩም ሰብኣይ ናብ ሓደ ሆቴል ብምእታው ንዋና እቲ ሆቴል ክረኽቦ ከም ዝደሊ ሓበረ። ምስ ረኸቦ እቲ ዛንታ ይጅምር። እቲ ተኻራያይ ክፍሊ 39 ጥርሓ ዶ ትህሉ? ክብል ሓተተ ነቲ ዋና ሆቴል። እወ። እሞ ክሕዛ ይኽእል ድየ? ብርግጽ ትኽእል ኢኻ። የቐንየለይ። እቲ ሰብ ቅድሚ ናብ ክፍሉ ምኻዱ ነቲ ዋና እቲ ሆቴል ጸላም ካራ፣ 39 ሴንቲሜትር ጻዕዳ ፈትሊ፣ 73 ግራም ዝኽብደታ ኣራንሽን ከምጽኣሉ ኣዘዘ። ዋና ኩሉ እቲ ዝደልዮ ኣምጽኣሉ። በቶም ዝኣዘዞም ስጊንጥር ነገራት እንዳተገረመ። ሕማቕ ዕድል ኮይኑ እቲ ዋና መደቀሲኡ ጎኒ ክፍሊ 39 እዩ ነይሩ። ድሕሪ ለይቲ እቲ ዋና ካብታ ክፍሊ 39 ዘይልሙድን ኣፍራሕን ድምጽን ነውጺ ክሰምዕ ጀመረ። ድምጺ ናይ በረኻ እንስሳን ድምጺ ናብ መሬት ዝድርበይ ዘሎ ሸሓነታትን። እቲ ዋና ነታ ለይቲ ብምሉኣ ከይደቀሰ ኣሕለፈ። እቲ ድምጺ ብኸመይ ከም ዝመጸ ክሓስብ ሓደረ። ንግሆ እቲ ሰብ መፍትሕ ኣረኪቡ ምስ ወጸ፣ እቲ ዋና መጀመርታ ናብቲ ክፍሊ ከይዱ ከረጋግጽ እዩ ወሲኑ። ኣብታ ክፍሊ ግና ወላ ሓንቲ ዝተቐየረ ነገር ኣይነበረን። ዋላ እታ ፈትሊ፣ ጸላም ካራን ኣራንሽን ኣብ ጣውላ ጸንሖ። እቲ ሰብ ሕሳቡ ብምኽፋል ወዳዲኡ ነቶም ሰራሕተኛታት ጽቡቕ ቲፕ ሂብዎም ምስ ፍሽኽታ ወጺኡ ከደ። እቲ ዋና ግን ነቲ ዝሰምዖ ድምጺ ካብ ምንታይ ምዃኑ ክፈልጥ ብዘይምኽኣሉ ተጨነቐ። ምስ ነብሱ ኣብ ብርቱዕ ክትዕ ተጸመደ። ድሕሪ ሓደ ዓመት እቲ ሰብ ዳግማይ ተቐልቀለ። ነቲ ዋና ክሪኦ ከም ዝደሊ ድማ ሓበረ። እቲ ዋና ኣብ ግድል እዩ ነይሩ። ልክዕ ከም ዝሓለፈ ድማ ክፍሊ 39፣ ጸላም ካራ፣ 39 ሴንቲሜትር ፈትሊ፣ 73 ግራም ኣራንሺ ኣዘዘ። እቲ ዋና ሕጂ እታ ግድል ክፈልጣ ኣለኒ ብምባል ሙሉእ ለይቲ ገለ ነገር ክፈልጥ ኢሉ ከይደቀሰ ሓደረ። ድሕሪ ለይቲ ልክዕ ከም ናይ ዝሓለፈ ዓመት ኣፍራሕቲ ድምጽን ነውጽን ክሰምዕ ጀመረ። ካብ ናይ ዝሓለፈ ዓመት ዝልዕልን ጫውጫውታ ዝበዝሖን ኮይንዎ። ሕጂ እውን ቅድሚ ምውጹ እቲ ሰብ ሕሳቡ ከፊሉ ጽቡቕ ቲፕ ገዲፉሎም ፍሽኽታ ካብ ገጹ ከይተፈለየ ወጺኡ ከደ። እቲ ዋና ንኹሎም ነቶም እቲ ሰብ ዝኣዘዞም ነገራት በብሓደ ምፍታሽ ጀመረ። ንምንታይ 39 ክፍሊ? ንምንታይ ጻዕዳ ፈትሊ? ንምንታይ ጸላም ካራ? ንምንታይ 73 ግራም ኣራንሺ? ግን ከኣ ዋላ ሓንቲ መልሲ ክረክብ ኣይከኣለን። ግዘ ይኸይድ። እቲ ዋና ሕጂ ንወርሒ መጋቢት ብሃንቀውታ እዩ ተጸቢዋ። እቲ ሰብ ዝመጸላ ወርሒ ብምዃና። ከም ትጽቢቱ ድማ ኣብ ቀዳመይቲ መዓልቲ ናይቲ ወርሒ መጋቢት እቲ ሰብ ዳግማይ ተቐልቀለ። ልክዕ ከም ዝሓለፈ ድማ ኣዘዘ። ክፍሊ 39፣ ጸላም ካራ፣ 39 ሴንቲሜትር ጻዕዳ ፈትሊ፣ 73 ግራም ዝኽብደታ ኣራንሺ ክብል ኣዘዘ። እቲ ዋና ሕጂ እውን ከምቲ ዝሓለፈ ኣዝዮም ዘፍርሑ ድምጽታትን ጫውጫውታን ሰምዐ። ሕጂ ካብቲ ናይ ቀደም ዝለዓለን ብጣዕሚ ዓው ዝበለን ድምጺ ነይሩ፣ ኣመና ዘፍርሕ። ንግሆ እቲ ሰብ ቅድሚ ምውጹ እቲ ዋና ናብኡ ብምኻድ መጀመርታ ይቕሬታ ብምሕታት ፍቓዱ እንተ ደኣ ኮይኑ እቲ ምስጢር ናይታ ለይቲ ክነግሮ ሓተቶ። እቲ ምስጢር እንተነጊረካ ንዝኾነ ይኹን ሰብ ከም ዘይትነግር ቃል ትኣትወለይ ዲኻ? ክብል ሓተቶ። ይኣትወልካ፣ ቃል ይኹነኒ፣ ንዝኾነ ሰብ ከይነግር ክብል መለሰ። ትምሕል? እምሕል፣ ንዋላ ሓደ ሰብ ኣይነግርን እየ ክብል መሓለ። ስለዚ መወዳእትኡ እቲ ሰብ ነቲ ዋና ሚስጥር እቲ ዓውዓው፣ ሚስጥር እቲ ዋጭዋጭ ነገሮ። ኣጋጣሚ ኮይኑ ግን እቲ ዋና ኣዝዩ ዓቃባዊ ሚስጥር እዩ ነይሩ። ክሳብ ሕጂ እውን ንዝኾነ ይኹን ሰብ ኣይነገረን። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። በዚ ዛንታ ኣመና ተዘናጊዕኹምን ኣብ መወዳእታ ክምስ ከም ዝበልኩምን ኣይጠራጠርን። ነዚ ዛንታ እንተ ደኣ ፈቲኹምዎ ላይክ ምግባር ኣይትስነፉ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።